ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑ ዝነቀ፣ ልዑል እዩ ዓቕማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ሰላም ንዓኹም ይኹን ክቡራት ተኸታተልቲ መደባት ሲነማ ሰመረ። ኣብ ንኡስ መደብና እንታይ ትመኽሩኒ ብእተውሕዝዎ ዘለኹም ደብዳቤታት ወትሩ እናመስገና፣ ንኹሉ ብምሉእ ተገዳስነት ከም እነቕርቦ ብኣኽብሮት ደጋጊምና ክንሕብረኩም ንፈቱ። ብተወሳኺ እቲ ንመደባትና ሃናጺ ዝኾነ ርእይቶኹም ንትሕዝቶና ምሉእ ደገፍ ስለ ዝኾኖ ወትሩ ተሳትፎኹም ከይፍለየና ንላቦ። ንሎሚ እውን ዝተላእከልና ደብዳቤታት ኣሎ፣ ከነእንግደኩም ኢና። ሰናይ ምክትታል። ሰላም ክቡራት ተኸታተልትን ኣዳለውትን ሲነማ ሰመረ፣ ከመይ ኣለኹም? ስመይ ንዓኹም ይኹን። ካብ ኡጋንዳ እየ ዝጽሕፍ ዘለኹ። ጓል 32 ዓመት በዓልቲ ሓዳር እየ። ሓደ ጸገም ስለ ዘጋጠመኒ እየ ድማ ክጽሕፈልኩም ወሲነ። ጸገመይ ኩሉ ግዜ ድሕሪ ጾታዊ ርክብ ደም ይፈሰኒ እሞ ኣነ ኸኣ ይፈርህን ይሻቐልን ኣለኹ። እዚ ዘለኒ ጸገም ንቡር ድዩ ኣይኮነን ወይ እንታይ ክገብር ከም ዘለኒ በጃኹም ምኽርኹም ለግሱለይ። ምኽንያቱ እዚ ወሪዱኒ ዘሎ ጸገም ኣብ ካልኦት ደቂ ኣንስትዮ ዘሎ ኮይኑ ኣይስምዓንን እዩ። ንዓይ ግን ልዕሊ ዓቐን ነውጺ ይፈጥረለይ ኣሎስ እንታይ ክገብር? ሰላም ዝኸበርኪ ሓፍትና፣ ፈለማ ስለቲ ተገዲስኪ ዝለኣክልና ከነመስግነኪ ንፈቱ። ብምቕጻል ድሕሪ ርክብ ደም ምውጻእ ንቡር ነገር ኣይኮነን። ከምዚ ክበሃል እንከሎ ግን ፍጹም ኣየጋጥምን እዩ፣ ኣባኺ እዩ ንፈለማ እዋን ዝኽሰት ዘሎ ማለት ኣይኮነን። መድመይቲ ድሕሪ ርክብ ብዙሓት ደቂ ኣንስትዮ ዝጠርዓሉ ጸገም እዩ። ኣብ ብዙሓት ስለ ዘጋጥም ግን ንቡር ክበሃል ኣይከኣልን። ሳሕቲ ዝረአ እሞ ጸኒሑ ዘቋርጽን እንተኾይኑ ንቡር ምተባህለ። ክሳብ ትሓትሉ ዘሻቐለኪ ካብ ኮነ ግን ናብ በዓል ሞያ ጥዕና ኬድኪ ምርግጋጽ ከድልየኪ እዩ። እቲ ጠንቂ ኣብ ከባቢ ወይ ኣብ ውሽጢ ብልዕቲ ዝፍጠር ረኽሲ ክኸውን ይኽእል እዩ። ኣብዚ ዝምዕብል ረኽሲ ድማ ኣቃሊልካ ክረአ ስለ ዘይግባእ ተቐላጢፍኪ ናብ በዓል ሞያ ጥዕና ምኻድ ከድልየኪ እዩ። ምኽንያቱ ኣብ ብልዕትን ርሕምን ዝፍጠር ረኽሲ ናብ መንሽሮ ናይ ምምዕባል ልዑል ተኽእሎ ስለ ዘለዎ ሸለል ከይበልኪ ናብ ክኢላ ክትቀርቢ ዝግብኣኪ። እዚ መጠንቀቕታ ኣብ ቦትኡ እናሃለወ ግን መብዛሕትኡ ቀሊል መድመይቲ ብልዕቲ ድሕሪ ስጋዊ ርክብ በዞም ዝስዕቡ ጠንቅታት ክኽሰት ይኽእል። ቀዳማይ፣ እቲ ርክብ ቅንያት ጽግያትኪ ኣብ ዝቐረበሉ እዋን እንተኾይኑ፣ እቲ ካብ ማህጸንኪ ክፈስስ ዝዳሎ ዘሎ ደም በብቑሩብ ድሕሪ ርክብ ክቕልቀል ይኽእል። እዚ ድማ ዘሻቕል የብሉን። መድመይትኺ ምስ ጽግያት ዝተሓሓዝ ድዩ ወይስ ካልእ ኣስተውዕሊ። ካልኣይ፣ ኣብ ግዜ ርክብ ኣብ ውሽጢ ብልዕትኺ ፈኲስ ቃንዛ ዝስምዓኪ እንተኾይኑ፣ ጠንቂ መድመይትኺ እቲ ርክብ ክኸውን ይኽእል። እዚ ድማ ብልዕቲ ብግቡእ ጠልን ቅብኣትን ከየዳለወት መትሎ ብጎነጽ ደፊእካ ኣብ ዝግበር ርክብ የጋጥም። ኣስተውዕሊ፣ ብልዕትኺ ብግቡእ ነዚዓ እኹል ጠሊ እናሃለወ ኣብ ርክብ ምስ እትቕንዘዊ እሞ መድመይቲ ምስ ዝስዕብ ናይ ሕማም ምልክት ስለ ዝኾነ ብቕልጡፍ ናብ በዓል ሞያ ጥዕና ክትከዲ ከድልየኪ እዩ። ምኽንያቱ እዚ ዘይንቡር ተርእዮ ስለ ዝኾነ ሓደ ጸገም ኣጋጢምኪ ኣሎ ማለት እዩ። ሳልሳይ፣ እትጥቀምሉ መከላኸሊ ጥንሲ እውን ጠንቂ ክኸውን ይኽእል እዩ። ብፍላይ ኣብ ማህጸን ዝስኳዕ መሳርሒታት ትጥቀሚ እንተኾይንኪ፣ ንሱ ኣሉታዊ ሳዕቤናት የኸትለልኪ ከይህሉ ድማ ምርምር ከድልየኪ እዩ። ብዘይካዚ ማህጸን ጎራዙ፣ ጥኑሳትን ብከኒና ጥንሲ ዝከላኸላን ደቂ ኣንስትዮ ረቂቕ ስለ ዝኾነ ነዚታት ኣብ ግምት ምእታው ኣድላዪ እዩ። ኣብ ንጽፈ ጽግያት ዘለዋ ደቂ ኣንስትዮ እውን ብሰሪ ምውሓድ ሆርሞን ኣስትሮጅን መናድቕ ብልዕተን ይረቅቕ ስለ ዝኾነ ድሕሪ ርክብ መድመይቲ ይኽሰት። እዚ ድማ ኣብ ግዜ ርክብ ተወሳኺ ሰብ ዝሰርሖ ቅብኣታት ብምጥቃም ክቃለል ይኽእል እዩ። ዝኸበርኪ ሓፍትና፣ በዚ ዝሃብናኪ ምኽርታት ክትጥቀምን ክትረብሕን እዩ ድልየትና። ኣብ ቀጻሊ ብኻልእ ሕቶን መልስን ክሳብ እንራኸብ ድማ ኣብ ህይወትኪ ዓወትን ኣሳልጦን ንምነየልኪ። ሰሰናዩ። ሰላማት እንዳ ሰመረ፣ ከመይ ኣለኹም? ስመይ ሩት ይበሃል። ካብ ሽወደን እየ ዝሰደልኩም ዘለኹ። ኣብዛ ሃገር ካብ ዝመጽእ ዳርጋ ዓመተይ ኣቑጺረ ኣለኹ። ዝኾነ ነገር ክሰርሕ ኣይፍቀደለይን እዩ። እንተኾነ ብሳላ ሓደ ግዱስ ኤርትራዊ ተሓቢኤ ኣብ ሓደ ድኳን ይሰርሕ ኣለኹ። ምስ ግዜ እቲ ዋና ንፍቕሪ ብቐጻሊ ክሓተኒ ጀመረ። ኣነ ኸኣ ካብ ናይ ስራሕ ርክብ ሓሊፈ ክጥምቶ ኣይደለኹን። እንተኾነ ሎሚ ሎሚ ብምፍርራህ ሕራይ በልኒ፣ እንተዘይኮይኑ ወይ ካብ ስራሕ ከውጻኪ እየ ወይ ሓስየ ከትሕዘኪ እየ እናበለ የሸግረኒ ኣሎ እሞ እንታይ ክገብር ምኽርኹም ለግሱለይ። ነዚ ዝዳነ ሕጊኸ ኣሎ ዶ? ሰላም ሓፍትና ሩት፣ ዝበዝሑ ደቂ ተባዕትዮ ንጾታዊ ፍቕሪ ወይ ዝምድና ብሓይልን ምግብዕባዕን ክበጽሕዎ ዝደልዩ ኣለዉ። ንኣብነት ከምዚ ናትኪ ኣብ ስራሕ ተቖጺራ እትርከብ ጓል ኣንስተይቲ ብኣስራሒኣ፣ ብተቖጻጻሪኣ ወይ ብመሳርሕታ ዘጋጥማ ጾታዊ ጸቕጢ ብዙሕ እዩ። ወላ እቲ መሰላ ዝኾነ ዕድላት ስራሕ፣ ዕቤት ወይ ሞያ ክትረክብ እንተኾይና ነብሳ ከተወፊ እትሕተተሉን ጸቕጥታት ዝግበረላን እዋን ውሑድ ኣይኮነን። ተማሃሪት ጓል ኣንስተይቲ እውን ካብ መምህራ ወይ መማህርታ ወይ ወዲ ገዛውታ ዝወርዳ ጸቕጥን ምፍርራሕን ኣሎ። ግድነት ዓርከይ ኩኒ፣ ከምቲ ዘፍቅረኪ ኣፍቅርኒ ዝብሉ ኣለዉ። እቲ ናይ ሓደ መዓልቲ ሓሲብክሉ ዶ እናተባህለ ኣቐዲሙ ዝተነጽገ ሕቶ ጾታዊ ዝምድና ብቓል፣ ብቴሌፎን ወይ ብደብዳበ ይደጋገም። ንንጽህናኣ ዝተኸራኸረት ጓል ኣንስተይቲ ቀጥታውን ዘይቀጥታውን መቕጻዕቲ ይወርዳ። ትጭነቕ፣ ኣብ ስራሕን ትምህርትን ክምዝገብ ዝነበሮ ዕቤት ክቑጸ ወይ ክሰናኸል ይኽእል። ብሓፈሽኡ ጓል ኣንስተይቲ ድልየት ጭርቃን ይሃልዋ ኣይሃልዋ ብዘየገድስ ምስ ግብረ ስጋ ዝተሓሓዙ ኣነወርቲ ቃላት ጭርቃናት ይውርወረላ። ብጸወታ ኣምሲልካ ወይ ብፍላጥ ክድፈር ዘይግባእ ኣካላታ ይትንከፍ። እዚ ዝመስል በደል እናወረዳ ሓገዝ ሕጊ ረኺባ ነቲ ብጾታዊ ባህርያ ዘሸገራ ወዲ ተባዕታይ ኣብ ሕጊ ከሲሳ ከተቕጽዖ ትኽእል እውን ኣይመስለናን። ምኽንያቱ ብዙሕ ሰብ ጓል ኣንስተይቲ ብግብረ ስጋ ምስ ተደፍረት ጥራይ እዩ ተዓሚጻ ኢሉ ዝኣምን። እዚ ንስኺ ኣቕሪብክዮ ዘለኺ ምጉት ብዓለም ደረጃ ጾታዊ ምትካር ወይ ምትዓብ ማለት ሰክሽዋል ሃራስመንት ተባሂሉ ዝፍለጥ ኣንጻር ደቂ ኣንስትዮ ዝፍጸም ዓይነት ገበን እዩ። ኣብዚ እዋን እዚ ክልተ ዓይነት ጾታዊ ምትዓብ ክፍለጥ ተኻኢሉ ኣሎ። እቲ ቀዳማይ ኣካየዲ ስራሕ ኣብ ስራሕ ንዝርከብ ዕድላትን ዕቤትን ከምኡ እውን መምህራንን መሰልቶምን ኣብ ትምህርቲ ንዝጭበጥ ዓወታት ከም መለወጥቲ ናይ ግብረ ስጋ ርውየቶም ከገልግልሉ ከለዉ እዩ። እቲ ካልኣይ ድማ ኣብ ቦታ ስራሕ ኮነ ኣብ ኣብያተ ትምህርትን ካምፓስን ንጾታዊ ኩነት ብዝምልከት ዘይጥዑይ ኣከባቢ ምፍጣር እዩ። እዚ ድማ ናይ ትምህርቲ ዕድሚአንን ናይ መርዓ ኩነታተንን ብዘየገድስ ኣብ ቅድሚ ካልኦት ደቂ ኣንስትዮ ናይ ግብረ ስጋ ዕላላት ምዝውታር፣ ኣብ መተሓላለፍን ኣብ ዓይኒ ምድርን ጽሑፈ ጽዩፍን ስእለ ጽዩፍን ምጽሓፍን ምስኣልን፣ ናይ መሳርሕትን ናይ መማህርትን ጾታዊ ጸቕጥታት፣ ዘየቋርጽ ናይ ስጋዊ ርክባት ዕድሜታት፣ ኣብ ድልየት ዘይተመርኮሰ ኣካላዊ ምትንኻፋትን ምፍርራሃትን የጠቓልል። እቲ ካልኣይ ዓይነት ጾታዊ ምትዓብ ኣብ ሓባራዊ ናብራ ኣብ መንጎ ደቂ ተባዕትዮን ደቂ ኣንስትዮን ምስ ዘጋጥም ጾታዊ ዝምድናታት፣ ናይ ግብረ ስጋ ጭርቃናት፣ ናይ ጸወታ ምድጉዳጉን ቅልስን፣ ምስ ንቡር ሰላም ምባልን ኣድናቖት ንምሃብ ወይ እንቋዕ ሓጎሰካ ሓጎሰኪ ንምባል ምስ ዝግበር ምጭብባጥን ምትሕቑቓፍን ተሓዋዊሱ ስለ ዝርከብ፣ ኣየናዩ ጾታዊ ምትዓብ፣ ኣየናዩኸ ብመሰረት ልማድ ብምሉእ ድልየት ናይታ ጓል ኣንስተይቲ ዝተፈጸመ ናይ ፍቕርን ድልየትን ምትንኻፍ ንምፍላዩ ኣሸጋሪ እዩ። ብኡ ምኽንያት እውን እዩ እዚ ዓይነት ናይ ጾታዊ ምትዓብ ከም ሽግር ጎሊሑ ዘይረኣን ዘይዝረበሉን። ጾታዊ ምትዓብ ወይ ጾታዊ ምትካር ዝብል ስም ኣይሃቦ እምበር፣ ንዓመጽን ካልእ ግብረ ስጋዊ ገበናትን ድፍረትን ዝኽልክል ሕግታትስ ኣለዎ። ምምሕያሽን መመላእታን ከም ዘድልዮ ኣብ ግምት ኣእቲኻ ማለት እዩ። እቲ ብዝውቱር ዝለዓልን ዝስርሓሉን ሕግታት ግን፣ ዓመጽ ምስ ተፈጸመ፣ ከምኡውን ሓደ እኹል ሰብ ምስ ብዕድመ ይኹን ብኣእምራዊ ጥዕና ብስለት ምስ ዘይብላ ጓል ኣንስተይቲ ስጋዊ ርክብ ምስ ዝፍጽም ጥራይ እዩ። እንተኾነ፣ እዚ ዝስዕብ ተግባራት ከም ገበን ኮይኑ ከም ዘቕጽዕ እዞም ዝስዕቡ ምርዳእ ድማ ጠቓሚ እዩ። ብመሰረቱ ንዓመጽ ብመንገዲ ምፍርራህን ጎነጽን ምፍጻም ይኹን እምበር፣ ምፍርራህ ዝብል ሰፊሕ ትርጉም ኣለዎ። ምፍርራህ ብቕትለት ወይ ብማህረምቲ ጥራይ ኣይኮነን። ካብ ስራሕ ክሰጎኪየ ወይ ናብ ዝሓመቐ ዓይነት ስራሕ ወይ ቦታ ስራሕ ክቕይረኪየ ወይ ድማ ናይ ስራሕ ወይ ናይ ትምህርቲ ዕቤትኪ ክዕንቅፎየ ወዘተ ክኸውን ይኽእል። ብኸምዚ ዓይነት ምፍርራህ ዝተፈጸመ ስጋዊ ርክብ ከም ዓመጽ እዩ። ስለ ዝኾነ ኣብ ሕጊ ተሰማዕነት ክረክብ ይግባእ። ዓመጽ ጥራይ ኣይኮነን ዘቕጽዕ፣ ንምዕማጽ ዝተገብረ ፈተነ ከም ዝተኻየደ ብመረዳእታ እንተተረጋጊጹ፣ ወላ ምግሳስ ከይተፈጸመ ፈተነ ዓመጽ ዘቕጽዕ እዩ። ሓንቲ ጓል ኣንስተይቲ ተደጋጋሚ ምፍርራሕ ምስ ዝበጽሓ፣ ክሳብ ትህረም ወይ ክሳብ ትዕመጽ ከይተጸበየት፣ ምፍርራሕ ስለ ዝተፈጸመ ጥራይ ናብ ሕጊ ክትከስስ ትኽእል እያ። ምኽንያቱ ንዝኾነ ሰብ ምፍርራሕ ገበን ምዃኑ ርጉጽ እዩ። ዝኸበርኪ ሓፍትና ሩት፣ በዚ ዝገለጽናልኪ መሰረት ብኣስራሒኺ ዝወርደኪ ዘሎ ገበን ምዃኑ ነጺርልኪ ክኸውን ምሉእ እዩ ተስፋና። ስለዚ ንስኺ ብዘይ ዝኾነ ጸገም ኣብ ሕጊ ቀሪብኪ ክትዕወትሉ ከም እትኽእሊ ዘጠራጥር ኣይኮነን እሞ፣ ከይፈራሕኪ በዓልቲ ምሉእ መሰል ምዃንኪ ኣሚንኪ ናብ ሕጊ ቀሪብኪ ክትከስዮ ትኽእሊ ኢኺ። ኣብ ቀጻሊ ብኻልእ መደብ ክሳብ ንራኸብ ድማ ዓወትን ኣሳልጦን ንምነየልኪ። ሰላም። እምበኣርከስ ዝኸበርኩም ተኸታተልትና፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ትዓግቡ ክትህልዉ ምሉእ እዩ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ ንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ሱታፌኹም ኣብ መደባትና ዕዙዝ ስለ ዝኾነ፣ ርእይቶ፣ መእረምታን ነቐፌታን ኣብ ምሃብ ኣይትሕመቑ። ብወገንና ክቐርብ ኣለዎ እትብልዎ መደባት ጆባእ ክንብለኩም ወትሩ ቅሩባት ኢና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እዩ እሞ ኣይትረስዑ እናበልና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ ንራኸብ ሰላም፣ ጥዕናን ራህዋን ንኹልና። ሰሰናዩ።